ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ኣብ ኩሉ ኩርናዓት ዓለም ብምዃን ታሪኻዊ ውድድር ፍልጠት ቡያ ትዕዘቡ ዘለኹም ክቡራትን ክቡራንን ተኸታተልቲ ከመይ ትኾኑ? ንሎሚ ከም መቐጸልታ ናይቲ ንኽልተ ሳምንታት ክኸይድ ዝጸንሐ ምስ ኮሌጅ ሕክምናን ስነ ፍልጠት ጥዕና ኦሮታን ዘካየድናዮ ውድድር ኢና ሒዝና መጺና ዘለና። ንሎሚ ሳልሳይ ዙር ናይ ቀዳማይ መድረኽ ክስዕብ እዩ። ሰናይ ምክትታል። ተወዳደርቲ ናብ መድረኽ ክጽውዕ እየ፣ ብጣቕዒት ተቐበሉለይ። ማሕፉዝ ጀማል፣ ሮቤል ተኽለብርሃን፣ ኣድሓነት ተኽሉ። እንኳዕ ደሓን መጻኹም። ማሕፉዝ ቀዳማይ ተወዳዳሪ ኢኻ። ምስ ነብስኻ ኣላልየና፣ ድሕረ ባይታኻ ምስ ዓውደ ትምህርትኻ ኸኣ። ሽመይ ማሕፉዝ ጀማል ይበሃል። ዝመጸኹሉ ዲፓርትመንት ነርሲንግ ካልኣይ ዓመት ማለት፣ ዝቕመጠሉ ድማ ኣስመራ ማለት እዩ። ጽቡቕ። ናብ ሕክምና ክትኣቱ ዝደፋፍኣካ ረቋሒታት ወይ ጽልዋስ እንታይ ነይሩ? ከም ኩሉ ሰብ ኣብቲ መጀመርታ ቁልዕነትካ ዘለኻዮ ግዜ ብመምሃራንካ ድዩ ብወለድኻ ትሕተቶ ሕቶታት ኣሎ። እንታይ ክትኮን ደሊ ዶክተር ነናታ ሓትት ነይረ። ብሓጺሩ ኣነ ሜዲካል ፐርሰን ክኸውን ደሊ ነይረ። ኣብቲ ሜዲካል ኤርያ ኩሉ ግዜስ ኣብኡ ነብሰይ ኣብኡ ክሪኣ ደሊ ነይረ። ዳትስ ዋይ ከኣ ኣብኡ ዝነጥፍ ኣለኹ ማለት እዩ። ጽቡቕ። ብግብሪ ትወጾ ዲኹም? እዚ ፕራክቲካል ዝበሃል? እዎ። ከመይ ረኺብካዮ እሞ ኣብ ባይታ እቲ ትሓልሞ ዝነበርካሲ ኣብ ቦታ ስራሕ ከመይ ጸኒሕካ? ዝያዳ ተምሃርኮሲ ኣብ ግብሪ ምስ ወጻኹ ዝያዳ ዕግበት ንዓይ ፈጢሩለይ ማለት እዩ። ምክንያቱ ኣብ ግብሪ ክትመሃር ከላ፣ ኣብ ክልሰ ሓሳብ ክትመሃሮ ከላ፣ ሓደ ሕሙም መጺእካ እንታይ ክትገብር ኣለካ፣ እንታይ ከመይ ዓይነት ምክታት ኣለዎ ኢኻ ትፈልጥ ማለት እዩ። ኣብቲ ብግብሪ ክኸውን ከሎ ግን ሓደ ሕሙም መጺእካ ብእግሪ ማለተይ ብክልሰ ሓሳብ ክትመሃሮ ከለኻ ቁሩብ ክፈውስ ክብል ይኸውን እዩ። ንዓኻስ ክብደት ዘይህልዎ ክመስለካ ይኽእል እዩ። ብግብሪ ክትመጽኦ ከለኻ ግን ሓደ ማራ ሲርየስ ከቢድዎ ከፊእዎ ክመጸካ ከሎ ሓዊ ደሓር ግን ተመሳጊንካ ብሳላኻ እያ እዛ ህይወተይ ድሒና ክብለካ ከሎ ሰብሲ ብሳላኻ እምበር ብሰንካ ክብለካ የብሉን። ኣናታ ብሳላኻ ዝምርካ ቴንክ ዩ ኢልካ ክወጽእ ከሎ the best moment ንዓይ ማለት እዩ። ልዕሊ ክፍሊት። ልዕሊ ክፍሊት በቃ ናይ ሕልና ክፍሊት። ናይ ሕልና ጽቡቕ። ተረጋጊእካ ዶ ሕጂ ተዳሊኻ ዲኻ? ናብ ሕቶና ክንኣቱ? ኣዎ። ሓራይ ቀዳመይቲ ሕቶኻ እያ። ሕማም መውስቦ ዝኾነ ፍንጣጣ ኣብ 16 ክፍለ ዘመን ናብ ምድረ ባሕሪ ክኣቱ እንከሎ ሒዞሞ ዝመጹ መን እዮም ተባሂሎም ይእመን? ፖርቱጋላውያን ወይ ከዓ ኣዕራብ ነገድቲ ማለት እዩ። ሙሉእ መልሲ። ሕማም መውስቦ ዝኾነ ፍንጣጣ ኣብ 16 ክፍለ ዘመን ናብ ምድሪ ባሕሪ ክኣቱ እንከሎ ሒዞሞ ዝመጹ መን እዮም ተባሂሉ እዩ ዝእመን እያ ትብል ነይራ ሕቶኻ። ፖርቱጋላውያን ወይ ከዓ ኣዕራብ ነጋዶ ዝብሉ እውን ኣለዉ ማለት እዩ። ናብ ከባቢና እዞም ፖርቱጋላውያን እዞም ነጋዶ እንታይ ክገብሩ እዮም ዝመጹ ነይሮም? ብጀካ ንግድሲ እንታይ ምኽንያት ነይርዎም ናብዚ ከባቢ ንምምጻእ? መጀመርታ ዝመጽዎ ነበሩ ንስብከት እንዲ ሃይማኖታዊ ስብከታት ናብዚ ምድረ ባሕሪ ዝበሃል ቦታ ንምምጻእ ነይሩ። ካልኣይ ንእግረ መንገዶም ከዓ መጽናዕታዊ ጽሑፋት ዝካይዱ ነበሩ ማለት እዩ። ሓደ ሕማምሲ ከመይ ገይሩ እዚ ለበዳ ዝበሃል ዘሎ ሕማማት ለበዳ ኣብዛ መጽሓፍ ተጠቒሶም ዘለዉሲ ከመይ ኢሎም ለበዳ ገሩ ክንደይ ስፍሓት ኣለዎ ኣበየናይ ጂኦግራፊካል ሎኬሽን ከዓ ሞር ኣታክ ይገብሩ መን ኣጥቅዖ ከዓ ትመስል ከዓ እንታይ ሽሙ ዲስካስ ወይ ከዓ ዲስካቨር ገብሩ ሪሰርች ገብሩ መፅኦም ማለት እዩ። ጽቡቕ ጽቡቕ ሓቅኻ ኣለኻ። ካልኣይ ተወዳዳሪ ሮቤል እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ሮቤል ምስ ነብስኻ እስከ ኣላልየና። ስመይ ሮቤል ተኽለብርሃን ይበሃል። ዝመሃረሉ ዓውዲ ድማ ሓፈሻዊ ሕክምና እዩ ማለት እዩ። ዝመጻኹሉ ቦታ ከዓ ካብ ኣስመራ። ጽቡቕ። ሓፈሻዊ ሕክምና ማለት? ሓፈሻዊ ሕክምና ማለት ሲ ብሓፈሻ ንዝኾነ ዓይነት ሕማም ሲ ምሕካም ዓይነት ዓውዲ፣ ዝሕክም ዓይነት ዓውዲ እዩ ማለት እዩ። ጽቡቕ። ቀንዲ መምረጺኻ ናብዚ ዓውዲ እንታይ ነይሩ ምኽንያት? ቀንዲ እኮ ካብ ቀደም ብቆልዓይ ከለኹ ሳይንቲስት እየ ዝብል ነይረ ካብ ቀደም። ሕጂ እቲ ኣፍልጦ ዘይምህላው እንድዩ እቲ ኣብቲ ሽዑ ሳይንቲስት ከም ሓደ ነብሱ ዝኸኣለ በይኑ ዓውዲ መስለና ነይሩ። ሕጂ ግን ድሓር እንዳዓበኻ ክትሪኦ ከለኻ ሳይንቲስት ብፊዚክስ፣ ብኬሚስትሪ፣ ብኻልእ እውን ሳይንቲስት ከም ዝብጻሕ ድሓር እንዳፈለጥካዮ ምስ መጻኻ ሽዑ ኣነ ኸዓ ሞር ኣብቲ ናይ ሰብ ምሕጋዝ ከምኡ ኣብቲ ሕክምና ኣብቲ ናይ ጥዕና ደስ ስለ ዝብለኒ ነበረ ናብ ዶክተር ተጸንቢረ ማለት እዩ፣ ናብ ሕክምና፣ ሓፈሻዊ ሕክምና። ጽቡቕ። ትምህርቲ እሞ ከመይ ኣሎ? ከመይ ጸኒሕካ? ብጣዕሚ ጽቡቕ። ጻዕቂ ትምህርቲ ደሓን ድዩ? ኣለዎ፣ እወ። ሓቂ ሓይሽ እኮ ጻዕቂ ኣለዎ። ዋላ ሕጂ እውን ኣብዚ እዛ ውድድር ኣብ ግዜ ኤግዛም እንድያ። ሕጂ እኮ ጻዕቂ ኣለዎ። ክሳብ ሓንሳብ ምሉእ ምሸት ተጽንዓሉ ትውዕለሉ ገለ ግዜ ኣሎ። ሕጂ ግን ደሓን ካብቲ ዝነበረ ናይ ዓመት ዝነበረ ሎም ዓመት ሳልሳይ ዓመት እየ ዘለኹ። ቁሩብ ፍኹስ ኢሉ ኣሎ እቲ ትምህርቲ ማለት እዩ። ናብ ፍኹስ ድዩ ድኸይድ ዋላ ሳልሳይ ዓመት እያ ብተመጣጣኒ ደሓን እያ? ይፈላለ እዩ። ኣብኡ ኣብ ገሊኡ ካብ ካልኣይ ዓመት፣ ካልኣይ ዓመት መጀመርያኻ ምዃኑ ይሕድሰካ ስለ ዝኾነ ቁሩብ ክብድ ይብል እዩ። ኣብ ሳልሳይ ዓመት ግን ቁሩብ ተለማሚድካያ ስለ ዘለኻ ፍኹስ ይብለካ እዩ። ኣብ ራብዓይ ግን ካብ ራብዓይ ኣትሒዙ ፕራክቲካል ስለ ትወጽእ ምስቲ ፕራክቲካል ከኣ ምስቲ መጀመርያኻ ምዃኑ ገለ ከኣ ሽዑ ክሕድሰካ እውን ይኽእል እዩ። ናቱ ኣለዎ። ናቱ፣ እወ፣ ናቱ ተጽዕኖ። ተጽዕኖ ኣለዎ። ጽቡቕ። ናብ ሕቶና በል ከነብል፣ ቀዳመይቲ ሕቶ ከኣ ኣብ 1880ታት ብካቶሊካዊት ቤተ ክርስቲያን ተተኺለን ንህዝቢ መድሃኒት ዝዕድላ ዝነበራ መዐደሊ መድሃኒታት ኣበይ ተተኺለን ነይረን? ኣብ ከተማ ከረንን ምጽዋዕን። ሙሉእ መልሲ። ኣብ 1880ታት ብካቶሊካዊት ቤተ ክርስቲያን ተተኺለን ንህዝቢ መድሃኒት ዝዕድላ ዝነበራ መዐደሊ መድሃኒታት ኣብ ከረንን ምጽዋዕን እየን ነይረን። ቅድሚ እዛ ካቶሊካዊት ቤተ ክርስቲያን ላዛሪስት ወይ ከዓ ናይ ፈረንሳ ሚስዮናዊት እያ ነይራ። ብድሕሩ ድማ ምስ ምምጻእ መግዛእቲ ኢጣልያ ንዓ ኣውፅያ ብካቶሊካዊት ቤተ ክርስቲያን ተተኪኣ ማለት እዩ። ሳልሰይቲ ተወዳዳሪትና ኣድሓነት ኢኺ። እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ምስ ነብስኺ ኣላልይና። ኦኬ፣ መጀመርታ ኣነ ስመይ ኣድሓነት ተኽሉ ይበሃል። ዝመጻኹሉ ቦታ ድማ ባረንቱ ማለት እዩ። ተምሃሪት ካልኣይ ዓመት ነርሲንግ ስኩል እየ። ኣብ ነርሲንግ ሲ እቲ ቀንዲ ምስ ሕሙም ጥቡቕ ርክብ ዘለዎስ ነርስ እዩ። ስለዚ ምስኡ ዘለዎ ባህሪ ከኣስ ምቕሉል ክኸውን ኣለዎ፣ ሓቀይ? እወ፣ ጽቡቕ ኣለኺ። እዚ ሕጂ ኣካል ናይቲ ትምህርቲ ዝጥረ ድዩ ዋላስ ተፈጥራዊ ባህሪ እዩ ክጸንሕ ኣለዎ ማለት እዩ? ወላ እቶም መምሃራንና ክምህሩና እንከለዉ ኣብቲ ኮርስ እውን ኢቲክስ ዝበሃል ኣሎ ማለት እዩ። ስነ ምግባርን ትሕት ኢልካ ልዝብ ኢልካ ናይ ምስማዕ ባህሪ ምጥራይን ኣሎ ከም ኮርስ። እቲ ሜይን ነገር ግን ንስኻ ተቐባልን ደሓር ከኣ ኣተግባርን ክትከውን እንተዘይክኢልካሲ ጸገም እዩ። ሕጂ ግን ከም ፕሮፌሽን ንስኻ ወላ እውን ክትገብሮስ ግዴታኻ እዩ። ምኽንያቱ ኩሉ ግዜ ኣብ ቃንዛን ኣብ ሕማምን ኣብ ሻቕሎትን ዘሎ ሰብሲ ከም ሰማዒ እዩ ዝደሊ ኩሉ ግዜ ማለት እዩ። ሕጂ ክትሰምዖን ህድእ ኢልካ ክተረድኦ፣ ወላ እውን እታ ንሱ ተሸግሮን ተጨንቖን ዘላ ነገርስ ንእሽተይ ኮይና ክትጸንሕ ትኽእል እያ። ሰኣን ንስኻ ዕድል ሂብካዮ ንዕኡ ቀሰ ኢልካ ምቕልል ኢልካ ንዕኡ ምርዳእ ግን ንዕኡ ናብ ዝተጋደደ ጭንቀትን ናብ ካልእ ከምዚ ምሻሎ ክገልጾ ዘይክእል ጸገም ገይሩስ ክወስዶ ይኽእል እዩ ማለት እዩ። ናይ ብሓቂ የቐንየልና ስለዛ መረዳእታ። እዛ ኢቲክስ ደኣ ተማሂርኪ ትምህርና ዲኺ? በይና ማለት እዩ። ንብዙሓት ሰባት ተድልየና እያ። እወ፣ ብጣዕሚ ኣገዳሲ። ክንሰማማዓላ ኢና ድሕሪ እዛ መደብ። ቀዳመይቲ ሕቶ ክበል ሕዚ። ኣብ ኤርትራ ኣገልግሎት ዘመናዊ ሕክምና ንህዝቢ ክትህብ ዝጀመረት ክሊኒክ መዓስን ኣበይን ጀሚራ? መስረታኸ? ብመስረታ ክጅምር፣ ሓንቲ ቤቲ ትበሃል ነይራ። ካልኣይቲ ከዓኒ ቤት ግና ኔልሰን ትበሃል ነይራ። እቲ ዓመተ ምህረት ከኣ 1929። ተመለሲ ደኣ ንድሕሪት፣ ኣጆኺ፣ ተመለሲ ቁጽሪ። ኦኬ፣ 1887። ኣይረኸብክያን ኣለኺ እታ ግዜ፣ ግዜ ክትጥቀምላ ግን። 1875። ኣበይ ከኣ ኣላ? ቦታ ኣብ ቤት መኽኣ። ሙሉእ መልሲ። ኣብ ኤርትራ ኣገልግሎት ዘመናዊ ሕክምና ንህዝቢ ክትህብ ዝጀመረት ክሊኒክ መዓስን ኣበይን ጀሚራ? መስራታኸ እያ ትብል ነይራ እታ ሕቶ። ኣብ 1875 ኣብ ቤት መኽኣ እያ ጀሚራ። ብሽወደናዊት ወንጌላዊት ሚስዮን እያ ጀሚራ። እዚኤን ከኣ እስኺ ኣድቅቕ ኣቢልኪ፣ ኣወሽጥ ኣቢልኪ መሊስክልና ዘለኺ እንኮላይ ኣስማተን ብጌታ ካርልሰንን ብንጌታ ነልሰንን እየን ዝበሃላ ነይረን። እዚኤን ክልቲኤን ኣብ ሽወደን ናይ ነርሲንግ ተማሂረን መፅኤን ኣብ ክደግማ እየ፣ ኣብ ቤት መኽኣ ከኣ ኣገልግሎት ክህባ ጀሚረን ማለት እዩ። እቲ ህዝቢ ከኣ ጽቡቕ ተቐባልነት ነይርወን። ስለዚ እንቋዕ ሓጎሰኪ ኣድሓነት። ማሕፉዝ፣ ናባኻ እየ ካልኣይቲ ሕቶኻ እያ። ኣብዚ ኮሌጅ እንታይ ንጥፈታት ኣለኩም? ብጀካ ትምህርታዊ ንጥፈታት እንታይ ዓይነት ንጥፈታት ኣለኩም? ከም ሕጂ ኮሌጅ ማለት መንእሰይ ዝእከቦ ቦታ እንድዩ። መንእሰይ ከዓ ኩሉ ግዜ ኣዌር ክትገብር እዩ ማለት። መንእሰይ ተነቂሑ ሕብረተሰብ የንቅሕ፣ መንእሰይ ተዓጢቑ ከዓ ህዝቢ ከንቅሕ ማለት እዩ። ሕጂ መሰረት ናይ ሓይሊ ኩሉ፣ መሰረት ምዕባለ ማለት እዩ። መሰረት ናይ ኩሉ ነገር ለውጢ፣ ንጽቡቕ ይኹን ንሕማቕ ነገር መንእሰይ እዩ። ስለዚ መንእሰያት ንእከቦ ቦታ ክሳብ ዝኾነ ከዓ ስፖርታዊ ውድድራት ኣሎ፣ ሓደ ካብቲ ባህላዊ ውድድራት ኣሎ፣ ጎስጓሳት ኣሎ፣ ሰሚናራት ዝካየዳት ኣሎ፣ ካልእ ማእቶታት ኣሎ። እዚ ኸ ክልተ ንከታተሎ ወይ ከዓ ንተግብሮ ተግባራት ኣብዚ ኮሌጅና ማለት እዩ። ጽቡቕ። ንስኻ ካብዚ ኩሉ ንጥፈታት ኣበይ ኢኻ ትነጥፍ ሕጂ? ኣብ ስፖርት ነጥፍ እየ። ማእቶት ከዓ ኣብቲ ተገብሮ ነገራት ከዓ ኣለኹ። ጽቡቕ። እንታይ ዓይነት ስፖርት ትጻወት? ኩዕሶ እግሪ። ደሓን ድዩ ምስ ግዜ ናይ ትምህርቲ እንዳከዋወንካ ዲኻ ዋላ ከምዞም ደሓን ከርክበሉ እየ እናበሉ ዝጻወቱ? ሓቂ። ኣብ ኮሌጅ ክትዕወት ተኾንካ እቲ መጀመርታ ነገር ርእስኻ ምምሕዳር እንድዩ። ርእስኻ ዘይተመሓደር ተኾንካ፣ ርእሲ ዓንዲ ነገር ንኾነ ኩሉ ነገር ማለት እዩ። ርእሲ ይመሓደር ተኾይኑ እግሪ ክቀሳቐስ ኣይክእልን እዩ። እና ርእስና ከዓ ግዜ ማለት እዩ። ግዜ ክመሓደር ዘይክእል ተኾይኑ ኣብዚ ግዜ እዚ ኸማ ኣይምሃለኹን ማለት እዩ። ኣነ ሕጂ ግዜ ሲ ብግቡእ ጥቀመሉ እየ ኢለ ኣምን ኣነ። ካልኣይቲ ሕቶኻ ትስዕብ እምበኣር፣ ኣብ ኤርትራ ንመጀመርታ ግዜ ናይ ብሕቲ ፋርማሲ ኣገልግሎት ክህብ ዝጀመረ መዓስ ዓመተ ምህረት ነይሩ? 1920። ሙሉእ መልሲ። ሙሉእ መልሲ ማሕፉዝ። ኣብ ኤርትራ ንመጀመርታ ግዜ ናይ ብሕቲ ፋርማሲ ኣገልግሎት ክህብ ዝጀመረ ኣብ 1920 እዩ ነይሩ። ሮቤል፣ ናባኸ ከመይ ኣሎ ውድድር? ጽቡቕ ኣሎ። ከመይ ዘሎ ትጽቢትካ ኣብ ቡያ? ክዕወት እየ ትብል ወላ ምብህሃል ተመክሮ እንኮላይ ኣገዳሲ እዩ እናበልካ መጺኻ? እወ፣ ክዕወት ይኽእል እየ፣ ዘይክኽእል ከኣ ይኸውን። ግን እቲ ካብዚ ዝመሃሮ ትምህርቲ ስለ ዘሎ፣ እሱ ድማ ዓቢ ንዓይ ዓወት እዩ። ከም ዝተዓወትኩ እዩ፣ ዋላ እንተዘይተዓዊተ፣ ብዙሕ ፍልጠት ካብዚ ዝኸስቦ ስለ ዘለኒ፣ ጸገም የብሉን ማለት እዩ። ጽቡቕ፣ ናይ ብሓቂ። ኣብ ኮሌጅ ሕጂ ሳልሳይ ዓመት በጺሕካ ኣለኻ፣ ምሽ? ኣዎ። ቀንዲ ብድሆታት ናይ ኮሌጅ ተምሃራይስ እንታይ እዩ? ዕዉት ኮይኑ ንኽወጽእ ዝብድህዎ ነገራት እንታይ እዮም ትብል? ዝብድሆ ከም ሮቤል። ብሓፈሻ ክንዛረብ ከለና ማለት እዩ፣ ኣብ ናህና ኮሌጅ ጥራይ ዘይኮነ፣ ኣብ ኩሉ ኮሌጅ ማለት እዩ። ቀንዲ እቲ ብድሆ ኣብ ናይ ግዜ ምምሕዳር ኮይኑ ዝስምዓኒ ንዓይ፣ ብናተይ ርእይቶ ማለት እዩ። ኣብቲ ግዜኻ ጽቡቕ ጌርካ እንድሕር ተመሓድሮ እንድሕር ተኾንካ፣ ክትዕወት ትኽእል ኢኻ ማለት እዩ። ኣብቲ ግዜኻ ዘይተመሓድረሉ ናይ መጽናዕቲ ግዜኻ ምስ ኣብ ካልእ ኣብ ናይ ምዝንጋዕ ተሕልፎ እንድሕር ተኾንካ፣ ካልእ እውን፣ ካልእ ብድሆታት ክንርኢ እንድሕር ተኾይንና ድማ፣ ከም መዘናግዒ፣ ከም ፊልም፣ ካልእ መሳሊ ድማ መብዛሕትና ብፍላይ ኣብ መንእሰያት ኣወዳት ብፍላይ እዚ ብናይ ስፖርት ገለ ማለት ኩዕሶ ፉትቦል ንሪኦ ማለት እዩ። እዚ ከምዚታት ድማ ካብቲ ናይ መጽናዕቲ ግዜና ክሰርቀና ክእል እዩ ማለት እዩ። ከንቅጸካ ክእል እዩ። ሕጂ ኣብቲ ናይ ግዜ ቀንዲ መሰናኽል ናይ ትምህርቲ ንኺስካ ምኻድ እያ። እዎ፣ ንኺስካ። ጽቡቕ። ካልኣይቲ ሕቶኻ በል ትስዕብ። ተዳሊኻ? እዎ። ኣብ ኤርትራ ዝነበረ መግዛእታዊ መንግስቲ ኢጣልያ ነቶም ኣብ ኤርትራ ዝረኸቦም ሕሙማት ደዌ እንታይ ይገብሮም ነይሩ? ኣብቲ መጀመርያ፣ ካብቲ ዝመጽዎ ናብቲ ዝመጽዎ ቦታ ዶብ ኣሳጊሩ ይመልሶም ነይሩ። ደሓር ግን እንዳበዝሑ ምስ ከዱ፣ ካብ ዶብ ኣሳጊረ ዝመልሶም ብምባል ኣብ ላዛሬቶ ዝበሃል መወሸቢ ማእከል ብምህናጽ ኣብኡ ከዕቁቦም ጀሚሩ ማለት እዩ። እስከ ድገማ ኣቤልካ። መጀመርያ፣ ዶብ ብምምላስ ካብቲ ዝመጽዎ ቦታ ስግር ዶብ የሳግሮም ነይሩ። ደሓር ግን ላዛሬቶ እንብሎ መወሸቢ ማእከል ማለት እዩ፣ ሃኒጹ ኣብኡ ከዕቁቦም ጀሚሩ። እወ፣ ትምልሶ ኣለኻ። ነጽራ ጥራይ። ኣበይ ነይሩ እዚ ሆስፒታል? እዚ ሆስፒታል ኣብ ገዳም እንድርያስ ኣብ መጸርባ። ሰለስተ ነጥቢ ረኺብካ ኣለኻ። ኣብ ኤርትራ ዝነበረ መግዛእታዊ መንግስቲ ኢጣልያ ነቶም ኣብ ኤርትራ ዝረኸቦም ሕሙማት ደዌ ካብ ስግረ ዶብ ከም ዝመጹ ምስ ኣረጋገጸ፣ ናብ ዘዝመጽዎ ቦታ ይሰዶም ነይሩ። ደሓር ከኣ ኣብ ሰለኽለኻ ወይ ትግራይ ሆስፒታል ሃኒጹ ነቶም ናብ ኤርትራ እናመጹ ዘሸግርዎ ዝነበሩ ሕሙማት ኣብቲ ሆስፒታል ኣትዩ ይሕክሞም ነበረ ማለት እዩ። ይሕክሞም ጥራይ ከኣ ዘይኮነ ነይሩ፣ ኣብኡ ይሕኪሙ ሓዳሮም ክመርሕሉ ዝኽእሉ ወይ ሓሪሶም ክበልዕሉ ዝኽእሉ ከኣ መጣየሲ ቦታ ይህቦም ነይሩ ማለት እዩ። እዚ ሓደ ካብቲ ነቲ ሕማማት ንምክልኻል ዝገብሮ ዝነበረ ፈተነታት እዩ። ኣድሓነት ናባኸ እየ። ሓደ ተምሃራይ ኣብ ኮሌጅ ዕዉት ኮይኑ ክወጽእ እንተኾይኑስ እንታይ ከማልእ ኣለዎ ትብሊ ከም ኣድሓነት? ኦኬ፣ ኣነ ከም ኣድሓነት፣ ዕዉት ኮይኑ ክወጽእ እንተ ደኣ ኮይኑሲ፣ መጀመርታ እቲ ታይም ማናጅመንት እዩ ንኹልና ዝጽግመና፣ ወይ ከዓ እቲ ምሕደራ ግዜ ንብሎ ማለት እዩ። ኣብ ተምሃራይ ካምፓስ ኮንካ ከዓ እንታይ እዩ እቲ ንዓኻ ሓድሽ ነገር? እቲ ኣብ ሃይ ስኩል ኮንካ ዘሕለፍካዮ፣ ወላ እውን ኣብ ሳዋ ነይሩ፣ ምሻሎ ትመሓደር ኢኻ፣ ትሕሎ ኢኻ፣ ከምዚ ግበር፣ ከምዚ ኣይትግበር እናተባሃልና ክሳብቲ ናህና ውሳነስ ኣይንህብና ነርና ቅድሚ ሕጂ። ሕጂ ግን እንታይ መፅዩ? ሓላፍነት ናይ ነብስኻስ ባዕልኻ ከመይ ጌርካ ተመሓድራ፣ ንስኻ ዘመሓደርካያ ነብስኻስ ናይ ፅባሕ ንግሆ ከመይ ክትኮነልካ እያ? ናትካ መፃኢ ምሻሎ እንዳጠመትካን እንዳፃልካን ከምኡ በቃ እቲ ምሕደራ ናትካ። ሕጂ እንድሕር ምሕደራ ግዜ ናትካ ፅቡቕ ኮይኑ፣ ወላ እውን ካብ ኩሉ ኸ እንታይ እዚኣ ማሕበራዊ ምህላው ከምዚ ሶሻል ኢንተራክሽን ንብሎ ንሕናሲ፣ ማሕበራዊ ከምዚ ምሻሎ ምስ ሰባት ርክብካ ፅቡቕ ተኮይኑ፣ ወላ እውን ምስቶም ምሳኻ ዝመሃሩ ዘለዉ ተምሃሮ ማለት እዩ። ካልእ ንስኻ ከዓስ እንታይ እሞ ኮንፊደንት ክትከውን ኣለካ። ናትካ ርእሲ ተኣማንነት ልዕሊ ኩሉ ነገር ኣብ ነብስኻስ ክገበር እየ፣ ንኩሉ ነገር ከዓስ ምሻሎ ድሉው ክትከውን ኣለካ ማለት እዩ። ፅቡቕን ሕማቕን ኣሎ፣ ወይ ክዕወት እየ ወይ ከዓ ተማሂረላ ክወፅእ እየ ክትብል ከዓ ኣለካ ማለት እዩ። ኣነ ከም መድሓነት እዚአን ክጠቕሰ ንኽእል። ፅቡቕ። እዚአን እየን ዕዊተናኺ? እወ፣ እወ። ከማልአን ወላ ፍተነ። ፅቡቕ። ናብ ካልኣይቲ ሕቶ ናበለ ከነብል። ኦኬ። ሕብረተሰብና ነቲ መብዛሕትኡ ግዜ ኣብ ኣፍንጫን ገጽን ዝረአ ናይ ቆርበት ለሽማንያ እንታይ እናበለ ይጽውዖ? ሕማም ግዝዋ። ሙሉእ መልሲ። ሙሉእ መልሲ ኣድሓነት። ሕብረተሰብና ነቲ መብዛሕትኡ ግዜ ኣብ ኣፍንጫን ገጽን ዝረአ ናይ ቆርበት ለሽማንያ ሕማም ግዝዋ እናበለ እዩ ዝጽውዖ። Okay, wait a minute. Everything knows a future light in his hands works to overcome the scars. In the middle of the night shines with a magnitude of stars. Adrian's name do I say? She for people not a day. The leader of country shows the way. ተዓሪዑ ንሰማይ ዓሪጉ፣ ከም መብራህቲ ስምካ ተስምካ በሪቑ፣ ኣኽቲምካያ ኢኻ ሰዓቲ ባዕዳ፣ እኳ ቀይርካያ ልማት ሜዳ፣ ኣኽቲምካያ ኢኻ ሰዓቲ ባዕዳ፣ እኳ ቀይርካያ ልማት ሜዳ። ዋርሳይ ስራሕ ቅያ ታሪኽ ለቢምካያ፣ ዋርሳይ ኣባዳኒ ዝነሞ በራሪ፣ ዋርሳይ ስራሕ ቅያ ታሪኽ ለቢምካያ፣ ዋርሳይ ኣባዳኒ ዝነሞ በራሪ። እዚ ሕማም እዚ ክልተ ዓይነት ሕማም እዩ ዘለዎ፣ ኣብ ቆርበትን እስከ ኣብ ናይ መልእለይ። ውሽጥኻ ካላዛር ንብሎ ማለት እዩ፣ ንሕና ኸ ብልምዲ ማለት እዩ። ጽቡቕ። ቀጽለ። ኦኬ፣ መልእልና ሕጂ ጽቡቕ። ናይቲ ሌሽሚንያ ምሽ ኢልና ኣለና። ብፕሮቶዝዋ እዮም ዝመጹ ወይ ከዓ ብኸምዚ እንታይ ክንብሎም ብናይ ማይ ነገራት ምሽ ኣለዉ ኣብኡ ዝፈርዩ፣ ንሕና ከዓ ጽሬት ብዘይምሕላውን ብዘይ ክንክንን ዝመጽእ እንኮይኑ፣ ሕጂ እቲ ሓደ እንታይ እዩ ዝገብር? ከምዚ ኣብ ቆርበትካ ዘሎ እንታይ እዩ? ናይ ቆርበት ሕማም እዩ ደምጽእ። እቲ ናይ ውሽጥኻ ብውሽጢ ብናይ መዓናጡ ድዩ ብናይቲ ውሽጥና ዘሎ ክፍሊ ኣካላት ንዑ እዩ ዘጥቅዕ ማለት እዩ። ጽቡቕ፣ ጽቡቕ ጌርኪ ነጺርክልና ኣለኺ። ማሕፉዝ፣ ናባኻ እየ ክምለስ። ከመይ ኣሎ ውድድር? ጽቡቕ ኣሎ። ሕራይ እምበኣር ናብ ሳልሰይቲ ሕቶና ከስግረካ እየ። ኦኬ። መንፈሳውያን ፈወስቲ ንፍወሳ ዝጥቀምሎም መንፈሳዊ መገድታት ሰለስተ ጥቀስ። ማይ ድጋም፣ ማይ ጸሎት፣ ጸሎት ካብ ዓቢ። ምሉእ መልሲ። ምሉእ መልሲ ማሕፉዝ። መንፈሳውያን ፈወስቲ ንፍወሳ ዝጥቀምሎም መንፈሳዊ መገድታት ሰለስተ ጥቀስ እያ ነይራ ትሕቶ። ጸሎት፣ ማይ ድጋም፣ ማይ ጸሎት ድማ ክጥቀሱ ይኽእሉ ማለት እዩ። ሮቤል፣ ናባኻ ኢና። ከመይ ኣሎ ውድድር? ጽቡቕ ኣሎ። ሳልሰይቲ ሕቶ ኸያ፣ ኣብ ባህላዊ ኣገባብ ፍወሳ ዝውቱራት ዝኾኑ ካብ እንስሳታት ዝርከቡ ኣፋውስ ኣርባዕተ ጥቀስ። ጠስሚ፣ መዓር፣ ስጋ፣ ስብሒ። ሙሉእ መልሲ። ሙሉእ መልሲ ሮቤል። ኣብ ባህላዊ ኣገባብ ፍወሳ ዝውቱራት ዝኾኑ ካብ እንስሳታት ዝርከቡ ኣፋውስ መዓር፣ ጸባ፣ ርጎ፣ ጠስሚ፣ ስጋ፣ ስብሒ፣ ሽንቲ ከብቲ ክንጠቅስ ንኽእል ማለት እዩ። እዞም መዓር፣ ጸባ፣ ርጎ ዝበሃሉ ሲ ምንጪ ዝተፈላለዩ መኣዛታት እዮም እሞ፣ ምስ ዓውዲ ትምህርትኻ ዝተኣሳሰር ሲ ከመይ ጌርካ ከተዘኻኽረና ወይ ከተብርሃልና ትኽእል ነዚ? እወ፣ መጀመርያ እዚኦም ጸባ፣ ርጎ፣ መዓር፣ ጠስሚ መብዛሕትኡ እቲ ናቶም ኮንተንት እቲ ትሕዝቶ ናቶም ማለት እዩ፣ ፋት ወይ ከዓ ስብሒ፣ ከምኡ ድማ ፕሮቲንስ፣ ካልሽየም ከዓ ብፍላይ በዓል ጸባ ብብዝሒ ኣለዎ ማለት እዩ። ሕጂ ከም በዓል ጸባ እንድሕር ተርኢናዮም ኣብ ነቲ ናትና ዕቤት ወሳኒ ተራ እዩ ዘለዎ ማለት እዩ። ኣብቲ ናትና ዕቤት ማለት እዩ። ካልሽየም ሲ ኣብቲ ናትና ዓጽሚ ናይ ምምዕባል ዓቢ ተራ እዩ ዝጻወት። ከምኡ ድማ መዓር ብፍላይ ኣብ ከም ብባህሊ ማለት እዩ፣ ሰዓል እንድሕር ተሓሚምካ ገለ መዓር ብላዕ ገለ ትበሃል ኢኻ። ኣብ ከምኡ ድማ መዓር ብፍላይ ኣብ ከምዚ ናይ ሰዓል ጉንፋዕ ዓይነት ሕማም ናይ ምሕዋይ ተኽእሎ ድማ ኣለዎ ማለት እዩ። ካልእ እውን እንድሕር ተሪእና ኣብ ናይ ቁስሊ እንድሕር ብፍላይ እንድሕር ተኾይኑ ሲ መዓር እንድሕር ተጌርናሉ ኣብቲ ናይ ቁስሊ ዲሃይድሬሽን፣ ዋተርስ የብሉን፣ ብዙሕ ማይስ ትሕዝቶስ የብሉን ማለት እዩ መዓር። ሕጂ ኣብኡ እቶም ባክቴርያ ይኹኑ ዋላ እቶም ተህዋስያን ክነብሩ ኣጸጋሚ እዩ ማለት እዩ። ስለዚ ካብ ረኽሲ ይከላኸለልና ማለት እዩ። ሕጂ እዚ ሽንቲ ከብቲ፣ ካልእ ማልእ ተጠቒሱ ዘሎ ሽንቲ ከብቲ ናይ ግመል ገለ፣ ናይ ገመል እሱ ዋላ ከምኡ ኣንቲ ባክቴርያል ጸረ ናይ ተህዋስያን ጥቕሚ ኣለዎ ማለት እዩ። ከምኡ ድማ ብዓብዩ ኩሎም ኢነርጂ ወይ ከዓ ጸዓት ከመንጭውልና ዝኽእሉ መኣዛታት መግቢ እዮም ማለት እዩ። የቐንየልና ሮቤል፣ ኣብ ሕጽር ዝበለት ግዜሲ ርቱዕ ዝኾነ ሓበሬታ ሂብካና። ኣድሓነት፣ ናባኺ እየ። ሳልሰይቲ ሕቶኺ እያ። ብባህላዊ ኣገባብ ዝካየድ ወጌሳዊ ስርሓት ካብ ዘጠቓልሎም ኣርባዕተ ኣገባባት ጥቐሲ። መትኮሳ፣ መጥባሕቲ፣ ብማሕጎማ፣ ኣጆኺ፣ ኣጆኺ፣ ግዜ ኣለኪ። ብምጽፋይ ከኣ። እስከ ኣጆኺ ቀጽሊ። ኦኬ። ወጌሳዊ ስርሓት እንድዩ። ምጽፋይ ከኣ ምስ ወጌሳዊ ስርሓት ድሕሰብ ኣይመስለንን። ኦኬ። መትኮሳ ኢልና። ኣጆኺ። መትኮሳ፣ መጥባሕቲ፣ ምጽጋን። ሰለስተ ነጥቢ ረኺብኪ ኣለኺ። ብባህላዊ ኣገባብ ዝካየድ ወጌሳዊ ስርሓት ካብ ዘጠቓልሎም መብጣሕቲ፣ መትኮሳ፣ ማሕጎማ፣ ምግርናብ፣ ምኽላሕ፣ ምፍዳስ፣ ዓንቀር ምኽላእን ምኽንሻብን ክንጠቅስ ንኽእል ማለት እዩ። ካብዞም ባህላውያን ወይ ልምዳውያን ኣገባባት ዝበሃሉሲ ኣየኖት ትፈልጢ ወይ ከተነጽርልናስ ኣየናይ ትኽእሊ? ዓንቀር ምኽላእን ምኽንሻብን። እዚአን ሕጂ እንታይ፣ ምኽንሻብሲ ኣብ ደቂ ተባዕትዮ እዩ እቲ ጥቕሚ ዘሎ። ቅድሚ ሕጂ እንታይ ነይሩ? ብባህሊ ልምዲ ኣብዚ ቁሩብ ግዜያት ዝተረፈ፣ ወላ እውን ሕጂ እንድሕር ተተግቢሩስ ኣብ ሕጊ ክሕተት ዝኽእል፣ ንጓል ኣንስተይቲ ምኽንሻብሲ ጽቡቕ ነገር ንዓ ኣይህባን እዩ። ጥቕምስ የብሉን ማለት እዩ። በንጻሩ ኣብ ደም ምፍሳስን ደሓር ኣብ ናይ ኣፍ ሞትን ዘብጽሕ፣ ወላ እውን ሞት ዘብጽሕ ደረጃ ስለ ዝኾነ ክልኩል እዩ ነይሩ፣ ክልኩል እዩ። ወላ እውን ስጋብ ሕጂ ከምኡ ክርከብ ኢለስ ኣይሕሰብን እየን በዚ ከባቢታትና ማለት እየ። ዓንቀር ምኽላእ ከኣ ሕጂ እንታይ እዚኣ ዩቪላ ኢና ንብላ ማለት እዩ። ብዙሕ ምሳና ሃልያስ ዋላ ሓንቲ ጸገም ተምጻልና ኣይትኽእልን እያ። በንጻሩ እኳ ደኣ ክንውሕጥ እንከለናስ ናብቲ ናይ ኣየር ወይ ናባና ናብቲ ናይ ስርዓተ ምስትንፋስን ዝኣቱን ናብ ናይ ስርዓተ ምሕቃቕ መግቢ ዝኣቱን በበይኑ ክትገብረልናስ ትሕግዘና እያ ዝብል ርድኢት ኣሎ ማለት እዩ። ሕጂ ከምዚአን ዓይነት መግለጺ ክህብ እኽእል። የቐንየልና። ንእግረ መገድና ኸኣ ምግርናብ ንሕማም ዓይኒ እዮም ዝጥቀምሉ ነይሮም። ምኽላሕ ከኣ ንሕማም ርእሲ ወይ ከኣ ረስኒ እውን ተበርቲዑ ምኽላሕ ይገብሩ ነይሮም። እዚ ማሕጎማ ዝበሃል ከኣ ዝኾነ ሕበጥ ወይ ከኣ ቃንዛ ኣብ ገለ ክፋል ናይ ኣካላት ምስ ዝርእዩ ንዓ ምሕጓም ይገብሩላ፣ ማለት ዝኾነ ላማ ወይ ዝኾነ መቕደዲ ነቲ ቆርበት ብሓደ ኣፉ ግፍሕ ዝበለ በቲ ሓደ ኣፉ ከኣ ጽብብ ዝበለ ቀርኒ መሳሊ ተጠቂሞም የካይድዎ ነይሮም ማለት እዩ። እዚ ገለ ካብቲ ባህላዊ ኣገባባት ናይ ሕክምና ናይ ሃገርና እዩ ነይሩ። ማሕፉዝ፣ ናባኻ ኢና። ናይ መወዳእታ ውድድር። ምስ ሓይልኻ ዲኻ ዘለኻ ወላስ ዋይ እንቋዕ ወዳእና ትብል ኣለኻ? እዚ ኣነ ክወዳደር ኣይኮንኩ መፅየ፣ ንፍልጠት እየ መፅየ ማለት እዩ። ሕጂ ግድን ኣይኮንኩን ኣነ ተወዲኡ ኢለስ ብዓቕሊ ጽበት ዝመፀ ነገር ኣይኮነን። እዚኣ ሶላ ንቐጣቕዓለይ። እሞ ፍልጠት ጌና እዩ ደሎ። ኣብ ከምኡ ተበፂሕካ ሕጂ ኣይወዳእካን ኣለኻ ማለት እዩ። ከምኡ ክግምት እየ። ወላ ኣብዚ መፅየ ወላ ኣብቲ ቦታይ ኮፍ ኢለሲ ኩሉ ሓንቲ እያ እታ መስርሕ። ጽቡቕ ኣብ ጓዕዞ ኣለኹ ማለት እዩ። ራብዐይቲ ሕቶና እያ። ኦኬ። ሕብረተሰብና ንሕማም ዓበቕ ንምፍዋስ ዝጥቀመሉ ሜላ እንታይ እዩ? ሽንቲ ጌርካ ምሕጻብ፣ ሽንቲ ከብቲ ጌርካ ምሕጻብ፣ ንጎ ንጎ ሕጸብ ነይሩ ማለት እዩ። ምሉእ መልሲ መሊስካያ ኢኻ። ምሉእ መልሲ፣ ሕብረተሰብና ንሕማም ዓበቕ ንምፍዋስ ዝጥቀመሉ ሜላ፣ ንጎ ንጎ ሽንቲ ከብቲ ተኾይፉ ብውዕዩ እንከሎ፣ ነቲ ተጠቒዑ ዘሎ ክፍሊ ኣካላት ምሕጻብ እዩ። እዚ ስለምንታይ እዩ ነቲ ሕማምሲ ከም ዝእለ ወይ ከዓ ከም ዝሓዊ ዝገብሮ ዝነበረ? ሽንቲ ብባህሪኡ ሲ፣ እዚ ንብሎ ዘለና ናይ ዓበቕ ሲ፣ ናይ ፋንጋስ እዩ ዝበዝሐ ነገራት። ፋንጋስ ሕጂ ክቀራረፍ ስለ ዝኽእል፣ ይቀራረፍ እዩ ማለት፣ ኣብቲ ናቱ ባህርያት ማለት፣ እቲ ቆርበት እናተቀራረፈ ይኸይድ። እዚ ሽንቲ ክንገብረሉ ከለና፣ እንታይ ይኸውን? ብሓጺሩ እቲ ቆርበት፣ እቲ ተገፊፉ ዝኸይድ ዘሎ ቅርፍራፍ ናብ ካልእ ሰባት ትራንስሚት ከይኮነ ወይ ከዓ ስፕሪድ ከይኮነ፣ ከምዚ ፋሕ ከይበለ ናብ ካልእ ሕብረተሰብ ተገፊፉ ተሓጺቡ እቲ ቁስሊ ከይድ ማለት እዩ። እቲ ቁስሊ ሽዑ ይጸሪ ማለት እዩ። ሕጂ ቁስሊ ኩሉ ግዜ ክትሓጽብ ከለኻ ተጽርዮ እቲ ከባቢ፣ እቲ ቁስሊ ውሽጢ ትሕጸብ፣ ሽዑ ከዓ ሓዊ ብምጥንካር ክሓዊ ይኽእል ማለት እዩ። ናይ ሕውየት ተኽእሎ ከዓ ንዓብዪ ይኸይድ። እዚ ንብሎ ዘለና ከዓ ከምኡ እዩ። እቲ ቁስሊ ከዓ፣ እቲ ቆርበት ተበላሽዩ ምሽ ኣሎ፣ ከምዛ ቁስሊ ፈጢሩ ኣሎ። እዚ ቁስልታት እዚ በቲ ሽንቲ ናይ ከብትታት ክሕጸብ ከሎ፣ እቲ ባእታ ናብቲ ሽንቲ ዘሎ ንዑ ሓጢቡ ይኸይድ እሞ፣ እቲ ብኡ ብምንጽርካ እቲ ንብሎ ዘለና ቁስሊ ይሕጸብ፣ እጸሪ ማለት እዩ። ብኡ ኸኣ ይሓዊ ማለት እዩ። እሺ፣ የቐንየልና ስለ ዘብራህካልና ማሕፉዝ። ሮቤል፣ ናይ መወዳእታ ሕቶኻ እያ። ከመይ ረኺብካዮ ተመክሮ ቡያ? ከመይ ገምጊምካዮ ነብስኻ? ብጣዕሚ ጽቡቕ። እቲ ብፍላይ ገሊኡ ኣሎ፣ ኣብቲ መብርሂ ብፍላይ እውን ገሊኡ ዘይንፈልጦ ሓድሽ ፍልጠት ንፈልጠሉ ኣጋጣሚ እዩ። እሞ ደሓን ኢኻ፣ እታ ግዜ ካብ ናይ ኤግዛም፣ ካብ ናይ መጽናዕቲ ሰሪቕናካ ደለናስ? ኣይትጠዓሰላን። ኣይትጠዓስን እያ። ጽቡቕ፣ ዘይምጥዓስ። ናይ መወዳእታ ሕቶኻ እያ። መርዚ ኣትማን ብሓፈሻ ኣብ ክንደይ ምድብ ይምደብ? ጥቐሶም። መርዚ ኣትማን ኣብ ኣርባዕተ ምድብ ክንምድቦ ንኽእል። እቲ ቀዳማይ ምድብ ኒውሮቶክሲን ወይ ከዓ ጸረ መትኒ ዝበሃል እዩ። መርዚ ናይ መትኒ። እቲ ካልኣይ ምድብ ማዮቶክሲን ንብሎ፣ እዚ ከዓ ናይ ጭዋዳ መርዚ እዩ ማለት እዩ። እቲ ሳልሳይ ሄማቶቶክሲን ንብሎ ማለት እዩ። እዚ ድማ ዘድሚ ማለት እዩ፣ ናይ መርዚ ናይ ደም ማለት እዩ። ከም ራብዓይ ናይ መወዳእታን ድማ እቲ ናይ ሳይቶቶክሲን ዝበሃል እዩ። እዚ ከዓ እቲ ዘሕብጥ ናይ ዋህዮታት፣ ንዋህዮታት ከዓ እቲ ዝምርዝ ራብዓይ መርዚ እዩ ማለት እዩ። ሙሉእ መልሲ። መርዚ ኣትማን ብሓፈሻ ኣብ ክንደይ ምድብ ይምደብ? ጥቐሶም። ኣብ ኣርባዕተ እዩ ዝምደብ። ንሳቶም ከዓ ዝሕብጥ ማለት ሳይቶቶክሲን፣ ዘድሚ ሄማቶቶክሲን፣ መትኒ ዘልምስ ኒውሮቶክሲን፣ ጭዋዳ ዘልምስ ማዮቶክሲን ይበሃሉ። ካብዚኦም እቲ ኣዝዩ ሓደገኛ ዓይነት መርዚ ኣየናይ እዩ? እቲ ኣዝዩ ሓደገኛ እቲ ንመትንታት ዘጥቅዕ ኒውሮቶክሲን ዝበሃል እሱ እዩ እቲ ዝኸፍአ ማለት እዩ። ኣብ ውሽጢ ውሑዳት ሰዓታት እዩ ዝቐትለካ። ክሳብ ኣብ ፍርቂ ሰዓት ገለሲ ክሳብ ናብ ሞት ዘብጽሕ እዩ። እቲ ካልእ ከ ክሳብ ክንደይ ክጸንሕ ይኽእል? ክሳብ ሕክምና ትረክብስ ክሳብ ክንደይ ዕድል ይህበካ? እወ፣ እቲ ካልእ ይፈላለ እዩ። ብፍላይ እቲ ናይ ሳይቶቶክሲን፣ እቲ ሄማቶቶክሲን ዝበሃል ዕድል ይህበካ እዩ። ካብ ምስ ናይ ኒውሮቶክሲን ኣነጻጺርና ክንሪኦ ከለና ማለት እዩ። ጽቡቕ፣ የቐንየልና ሮቤል። ኣድሓነት፣ ናይ መወዳእታ ሕቶና እያ። ኦኬ። ተዳሊኺ ኣለኺ? እወ። ኣብ ብሄረ ናራ ኣብ ጥሪ ዝበዓል ዋ፣ ኣብ ሕዳር ወይ ታሕሳስ ዝበዓል ከኣ ፉርዲ ዝበሃሉ ፍሉጣት በዓላት ንምክያድ ደረኽቲ ዝኾኑ ረቋሒታት ግለጺ። ሓደ ሕጂ እንታይ ርድኢት ነይርዎም፣ ንስኻሲ ጽፉፍ ዝኾነ ወይ ከዓ ርጉእ ዝኾነ ናብራ ክትመርሕ ትኽእል ኢኻ ነዚኦም ተጌርካ። ካልእ ካብ ሕማም ንምክልኻል ወይ ከዓ ክትፍወስ ትኽእል ኢኻ ዝብል ርድኢት ነይሩ። እቲ ክፉእ ወይ ከዓ ከምዚ እከይ ነገር ካባኻ ከዓ ይኣልዮ እዩ፣ ይከላኸለልካ እዩ ማለት እዩ። ኣጆኺ ወስኺ፣ ግዜ ትጠቀምሉ። ካልኦት ምኽንያታት ከዓ ነይሮም እዮም። ከም ንግዲ ከዓ ንግደት ኢሎም እዮም ዝኸዱ ነይሮም ማለት እዩ። ምሉእ መልሲ። ኣብ ብሄረ ናራ ኣብ ጥሪ ዋ ዝበዓል፣ ኣብ ሕዳር ወይ ታሕሳስ ዝበዓል ከዓ ፉርዲ ዝበሃሉ ፍሉጣት በዓላት ንምክያድ ደረኽቲ ዝኾኑ ረቋሒታት ነይሮም። ጥዕና ንክረኽቡ፣ ካብ ባልዕ ዘራእቲ ክከላኸለሎም፣ ሰላም ክህቦም ወይ ድማ ተጻባእትን ጎዳእትን ከርሕቐሎም፣ ኣብ ሕብረተሰቦም ማሕበራዊ ክብርን ተቐባልነትን ንክረኽቡ። ካብዚአን ድማ እተን ዝግባእ መሊስክየን ስለ ዘለኺ ምሉእ መልሲ ረኺብኪ ኣለኺ። ክቡራትን ክቡራንን ተኸታተልቲ ታሪኻዊ ውድድር ፍልጠት ቡያ፣ ንሎሚ ዝበልናዮ መደብ ኣብዚ ወዲእና ኣለና። እዚ ውድድር እዚ ምስ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ክካየድ ዝቐነየ ሳልሳይ ዙር ናይ ቀዳማይ መድረኽ እዩ ቀሪቡ ነይሩ። ኣብ ዝመጽእ እዋን ናይ ካልኣይ መድረኽ ውድድር ሒዝና ክንመጽእ ኢና። ክሳብ ሽዑ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ። ቡያ።